ዕዙዝ ሰላምታና ተቐበሉ ዝኸበርኩምን ዝኸበርክንን ተኸታተልቲ ፈነወ ኤሪ ቲቪ፣ ከመይ ተምስዩ? ሰዓት 9 ምሸት ኣኺሉ ካብ ስቱድዮ ዜና ንሎሚ ቀዳም 21 ጥቅምቲ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ኣቐዲመ ንምክትታልኩም ብኽብሪ ዝዕድም ኤፍረም ግደ፣ ብቐንዲ ነጥብታቱ ከኣ ኣፍልም። ኣብ ሆስፒታል ደቀምሓረ ዝተፈላለየ ናይ ዓይኒ ጸገም ንዝጸንሖም ልዕሊ 400 ዜጋታት መጥባሕቲ ተኻይዱ። ኣብ ዞባ ማእከል ኣብ ድሕነትን ብቕዓትን መግቢ ሰብን እንስሳን ዘተኮረ ዓውደ ዘተ ተኻይዱ። ኣብ ምምሕዳር ከባቢ ጉልቡብ ንኡስ ዞባ ኣፍዓበት ንልምዓት ሕርሻን ጥሪትን ዘገልግል ዓግም ይስራሕ ኣሎ። ደብዳብ እስራኤል ቀጺሉ ብዝወዓለሉ ሰብኣዊ ረድኤት ናብ ወሽመጥ ቃዛ ክኣቱ ከም ጀመረ ተገሊጹ። ህዝባዊት ሪፓብሊክ ቻይናን ሩስያን ኣብ ዘካየድኦ ንግዳዊ ምልውዋጥ ተጠቃምነት ዶላር ከብቅዕ ከም እተቓረበ ሓቢረን። ኣሜሪካ ንቕልውላው ሓውሲ ደሴት ኮርያ ናብ ኲናት ዝመርሕ ንጥፈታት ተካይድ ከም ዘላ ሰሜን ኮርያ ከሲሳ። ኣብ ሆስፒታል ደቀምሓረ ብምትሕብባር ጉጅለ ሓኻይም ዞባ ደቡብን ጉጅለ ሓኻይም ዓይኒ ኣልባስርን ንልዕሊ 400 ዜጋታት መጥባሕቲ ተኻይዱ። ኣብዚ ካብ ዕለት 1 ክሳብ ዕለት 8 ጥቅምቲ ዝተሰላሰለ መደብ፣ ቅድመ መርመራታት ካብ ዝተኻየደሎም ኣስታት 2000 ዜጋታት፣ እቶም 439 ዕዉት መጥባሕቲ ዓይኒ ክካየደሎም እንከሎ፣ እቶም ዝተረፉ መድሃኒትን መነጽርን ተዋሂብዎም። መዲካል ዳይረክተር ሆስፒታል ደቀምሓረ ዶክተር ዮሴፍ ተኽለ ንኤሪና ኣብ ዝሃቦ ሓበሬታ፣ እቲ ሆስፒታል ዓጢቕዎ ብዘሎ ዓቕሚ ሞያውያንን መሳርሒታትን እቲ መደብ ብጽፈት ከም እተተግበረ ብምጥቃስ፣ ሚኒስተር ጥዕና ኣሚና ኑር ሕሴን ብኣካል ተረኺባ ንዝገበረትሎም ምትብባዕ ኣመስጊኑ። ሓላፊ ሃገራዊ መደብ ምቁጽጻር ዑረት ኣቶ ኣለም ዘካርያስ ብወገኑ፣ ኣቐዲሙ ተመሳሳሊ መደባት ኣብ ከረንን ባረንቱን ተኻይዱ ምንባሩ ብምግላጽ፣ እዚ ብናጻ ዝተዋህበ ሕክምናዊ ኣገልግሎት ንህይወት ተጠቀምቲ ብእወታ ዝቕይር ከም ዝኾነ ገሊጹ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ድማ ነቲ መደብ ንምዕዋት ብትግሃት ንዝተሳተፉ ሞያውያን ኣመስጊኑ። ጨንፈር ኣገልግሎት ዞባዊ ቁጽጽር ሕርሻ ዞባ ማእከል ኣብ ድሕነትን ብቕዓትን መግቢ ሰብን እንስሳን ዘተኮረ ዓውደ ዘተ ኣብ ኣስመራ ኣካይዱ። ካብ ህዝባዊ ርክባት ሚኒስትሪ ሕርሻ ዝበጽሓና ጸብጻብ ኣሎ፣ ኣርሴማ ኣስመሮም ከተቕርበልና እያ። ዕላማ ናይዚ ዓውደ ዘተ፣ ኣፍልጦ ኣብ ምድላው መግቢ ሰብን እንስሳን ዝነጥፉ ዘለዉ ኣካላትን ትካላትን ንምዕባይ ምዃኑ ዝገለጸ ሓላፊ ኣገልግሎት ቁጽጽር ኣቶ ዮሃንስ ገብረወልድ፣ ልዕሊ 80 ወከልቲ ከም እተሳተፉ ሓቢሩ። ብሰንኪ ዘይውሑስ ኣተሓሕዛ መግቢ፣ ተገልገልቲ ንዝተፈላለየ ሕማማት ክቃልዑ ስለ ዝኽእሉ፣ ሚኒስትሪ ሕርሻ ድሕነቱን ብቕዓቱን ዝተሓለወ መግቢ ሰብን እንስሳን ንኽፈሪ፣ ምስ ኩሎም መሻርኽቲ ተወሃሂዱ ብዕቱብ ዝሰርሓሉ ዘሎ ምዃኑ ዝገለጸ ኣቶ ዮሃንስ፣ ቁጽጽር ናይ ኩሉ ሰብ ሓላፍነት ስለ ዝኾነ፣ ተጠቀምቲ ብፍላይ ዝተመስርሐ መግቢ ኣብ ዝዕድጉሉ፣ ዕለት ዝተመስርሓሉን ዝወድቀሉን ከረጋግጹ ተላብዮም። መግቢ ሰብን እንስሳን ክበሃል ከሎ ብተናጸል ዝስራሕ ስራሕ ስለ ዘይኮነ፣ ውሑስን ብቑዕን ዝኾነ መግቢ ንክትቅርብ ተኾንካ፣ እቶም መሻርኽቲ ኣካላት ዝበሃሉ ኣፍልጦም ክዓብዩ ስለ ዘለዎም፣ ኣብዚ ኣተኪርና ንሰርሕ ማለት እዩ። ስለዚ እዚ ዝነበረ ዓውደ ዘተ ናይ ሓሙሽተ መዓልቲ ኣስታት 80 ዝኣኽሉ ተሳተፍቲ ነይሮም ማለት እዮም። ካብዚኦም ንምጥቃስ ዝኣክል፣ ሕግን ስርዓትን ኣለዉ፣ ፖሊስ ኣለዉ፣ ኣመሓደርቲ ንኡሳን ዞባታት ነይሮም፣ ሓለፍቲ ሕርሻ ናይ ንኡሳን ዞባታት ነይሮም፣ ሃማመተኤ፣ ሃማደኤ፣ ቱሪዝም፣ ከምዚኦም ዝኣመሰሉ ኣብተን ናይ ክስታይ ምሳና ተሳቲፎም ነይሮም ማለት እዩ። ኣብዚ እቲ ዝምልከቶም ኣካላት ነናቶም ዕዮ ገዛ ሒዞም ንኸዱ ኣብቲ ዝገበርናዮ ጎስጓስ፣ ከም ቀንዲ ዕላማ ሒዝናዮ ዝነበርና ማለት እዩ። ኣብ መወዳእታ ግን ክረአ ከሎ፣ ሓፈሻዊ መግቢ ክበሃል ከሎ ዝተመስርሓሉን ዝወድቀሉን ዕለት ስለ ዘሎ፣ ዝኾነ ተገልጋሊ ዝኾነ ዓይነት መግቢ ክዕድግ ከሎ፣ ዝመስርሓሉን ዝወድቀሉን ዕለት ሪኡ ክዕድግ ከም ዘለዎ ከም ለበዋ ክነመሓላልፍ ንደሊ ማለት እዩ። ካብ ኣፍረይቲ ጸባን ውጽኢቱን ኣቶ ኣማኑኤል ኣብርሃን ወይዘሮ ሄለን ሳምሶንን ብወገኖም፣ ዋላ እኳ ኣባላት ኣገልግሎት ቁጽጽር ሚኒስትሪ ሕርሻ በብእዋኑ ዝከታተልዎምን ሓበሬታ ዝህብዎምን እንተኾኑ፣ ኣብዚ ዓውደ ዘተ ዝቐሰምዎ ሓበሬታ ኣብቲ ዝነጥፍሉ ዘለዉ ዓውዲ ንዝጸንሖም ፍልጠት ዘበርኽ፣ ንቐጻሊ ስርሖም እውን ደፋኢ ከም ዝኾነ ብምግላጽ፣ ከምዚ ዓይነት ስልጠናታት ዝያዳ ክተባባዕን ክድፈኣሉን ተላብዮም። መጻኢ ካብቲ ዝነበረና ፍልጠት ተወሳኺ ፍልጠት ስለ ዝረኸብና ነቶም ኣብኡ ዘለዉ ሰራሕተኛታት በዚ ተማሂርናዮ ዘለና ትምህርቲ በቲ ኣገባብ እቲ ሓደ ከይድና ንሕብረተሰብናን ኣዝዩ ውሑስ ምግቢ ንክንቅርብ እዚ ትምህርቲ እዚ ወይ ዓውደ ዘተ ብጣዕሚ ሓጋዚ ከም ዝነበረ እየ ክገልፅ ዝደሊ። ንቐፃሊ ከዓኒ ኣነ እዚ ክሳይ ብዘይ ተበታተኸ ቀፃሊ ከምዚ ኣስተምህሮ ክህቡ። ኩሉ ግዜ ሚኒስትሪ ሕርሻ ኣብ 2 ወርሒ ድዩ እናመፁ ሬጉሌተር ይገብሩና እንድዮም። ብዙሕ ነገር ይሕግዙና እዮም። ኣብ ስራሕና እንታይ ጉድለት ኣለና፣ እንታይ ክንገብር ንደሊ ንኽእል፣ እንታይ ምዕባለታት ክንገብር ኩሉ ግዜ መመፂኦም ኣብ 2 ወርሒ ሬጉሌተር ይገብሩና እዮም። ጉድለት ሪኦም ሲ በዝን በዝን ክትከድለኩም፣ እዝን ክትገብርለኩም ኢሎም ይህቡና እዮም። ኣብቲ ርእሲ እቲ እዚ ከዓኒ ብዓብዩ እዚ ከዓ ካብኡ ላዕሊ ዓቢ መብርሂ ስለ ዝኾነ ኣብ ስራሕና ብጣዕሚ ሓጋዚ እዩ። ሕጂ ንኣብነት ኣብ ኣመጋግባ ከብቲ ክንበል ከለና ንሕናስ ካብቲ መግቢ ገዚእና ምስ ኣምፃናዮ ስኡ ኢልና ኢና ንበል። ኣብቲ ፀባ ኢና ንሕና ኣብቲ ስራሕ ኢና ጥንቃቐ ንገብር እምበር ኣብቲ ቀለብ ከብቲ ጥንቃቐ ኣይንገብርን ነርና። ሕጂ ግን እታ ከብቲ ምስ በልዕዎ ቀጥታ ኣብቲ ፀባ ኢፌክት ከም ዝገብር ተማሂርና ኣለና። ስለዚ ሕጂ መግቢ ክንበን ከለና እንታይ እንታይ ክንበን ኣለና፣ ከመይ ከመይ ክንበን ኣለና፣ ውሑስን ፅፉፍን ክንበን ከም ዘለና ብኡ መንፅር ከዓ ዝሰናዓና ውሑድ ፀባ ከም ድማና እዚኣ ተማሂርና ኣለና። ኣብ መወዳእታ ግዝያዊ ሓላፊ ክፍሊ ሕርሻን መሬትን ዞባ ማእከል ኣቶ ኣስራት ሃይለ ኣብ ድሕነትን ብቕዓትን መግቢ ዝግበር ጎስጓስ ክሕይል ብምዝኽኻር እቲ ዓውደ ዘተ ኣብ መጻኢ ንኹሎም ዝምልከቶም መሻርኽቲ ብምጥርናፍ ክካየድ ከምኡ እውን እቶም ኣብዚ ዓውደ ዘተ ዝተሳተፉ ንዝቐሰምዎ ፍልጠት ክሳብ ደረጃ ዓዲ ከውርድዎን ዝያዳ ክስርሓሉን ተላብዩ። ኣብ ንኡስ ዞባ ኣፍዓበት ምምሕዳር ከባቢ ጉልቡብ ንልምዓት ሕርሻን ጥሪትን ዘገልግል ዓገም ይስራሕ ኣሎ። እዚ ሎሚ ዓመት ኣብ ዝተጠርነፈት ክዛን ዝተባህለት ቁሸት ዝስራሕ ዘሎ ዓገም ብምትሕብባር ህዝብን መዓስከር ስልጠና ምዕጥርን ከም ዝኾነ ወኪል ኤሪና ሓቢሩ። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውልያይ፣ መመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጂብ፣ ኣዛዚ ማእከል ስልጠና ምዕጥር ኮሎኔል እዝራ ወልደ ገብርኤልን ኣዛዚ እዚ ሰሜን ሓይሊ ባሕሪ ሌተና ኮሎኔል የማነ ገብረ ማርያምን ተሰንዩ ነቲ ስራሕ ኣብ ዝተዓዘበሉ ብዛዕባ ዕላምኡን በጺሕዎ ዘሎ ደረጃን መብርሂ ተዋሂብዎም። ኣብቲ ኣጋጣሚ ሜጀር ጀነራል ሮመዳን ኣውልያይ ሓረስቶት ኣታዊታቶም ንምዕባይን መነባብሮኦም ንምምሕያሽን ኣብ ኣእካል ጥራይ ከይተደረቱ ኣብ ምልማዕ ኣሕምልትን ፍረታትን እውን ከድህቡ ኣዘኻኺሮም። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ፣ ኣካያዲት ስራሕ ምምሕዳር ከባቢ ጉልቡብ ወይዘሮ ሰሚራ እድሪስ፣ ከምኡውን ሓረስቶት ኣብ ዝሃብዎ ርእይቶ፣ ነቲ ብኣባላት ሓይልታት ምክልኻልን ቁጽሪ ፕሮጀክት ዓዲ ሃሎ ሰለስተን ዝግበረሎም ዘሎ ኩሉ መዳያዊ ደገፍ ብምምስጋን፣ እቲ ስራሕ ንክዕወት ካብኣቶም ዝሕተት ከም ዘማልኡ ኣረጋጊጾም። ካብ ማርሳ ጉልቡብ ንሸነኽ ምዕራብ 10 ኪሎ ሜተር ርሒቓ እትርከብ ክዛን ፋሕ ኢሎም ዝነበሩ ዜጋታት ብምጥርናፍ ኣብዚ ዓመት እዚ ዝተመስረተት ቁሸት እያ። ኣብ ንኡስ ዞባ ተሰነይ ብቕዓትን ውጽኢትን ተምሃሮ ንምብራኽ ተራ ሕብረተሰብ ክዓዝዝ ጻውዒት ቀሪቡ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ንኡስ ዞባ ተሰነይ ብቕዓትን ውጽኢትን ተምሃሮ ክብ ንኽብል ተራ ሕብረተሰብ ክዓዝዝ ሓላፊ ኣብያተ ትምህርቲ መምህር ሱራፌል ክፍለ ጊዮርጊስ ጸዊዑ። ንኤሪና ኣብ ዝሃቦ ሓበሬታ መምህር ሱራፌል ኣብ ዓመተ ትምህርቲ 2022 2023 ማእከላይ ገምጋም መጠን ምሕላፍ ኣብ ኩሉ ደረጃታት 70 ሚእታዊት ከም ዝነበረ ብምግላጽ፣ ኣብ ማእከላይ ደረጃ ዘሎ ትሑት ውጽኢት ንምምሕያሽ ብውህደት ክስራሕ ኣዘኻኺሩ። ኣብ ሃገራዊ መርመራ ሻሙናይ ክፍሊ ካብ ዝተፈተኑ ኣስታት 2000 ተምሃሮ 24 ሚእታዊት ጥራይ ከም ዝሓለፉ ጠቒሱ ድማ፣ ኣብ ማእከላይ ደረጃ ዘሎ ብቕዓት ተምሃሮ ንምሕያል ተበግሶ ወለድን ጻዕሪ መምህራንን ክሕይል ከም ዝግባእ ኣገንዚቡ። ንውጽኢት ሃገራዊ መርመራ ካልኣይ ደረጃ ብዝምልከት ድማ፣ ካብ ዝተፈተኑ 170 ተምሃሮ፣ 46 ተምሃሮ ናይ ዲግሪ፣ 37 ድማ ናይ ዲፕሎማ ውጽኢት ከም ዘምጽኡን ኣተባባዒ ምዃኑን መምህር ሱራፌል ብተወሳኺ ገሊጹ። ኣብዚ ዓመት እዚ ኣስታት 23,000 ተምሃሮ ኣብ 31 ኣብያተ ትምህርቲ ስሩዕ ትምህርቶም ኣብ ምክትታል ከም ዝርከቡ ብምጥቃስ፣ ተሳታፍነት ደቂ ኣንስትዮ 44 ሚእታዊት ከም ዝበጽሐን ጽቡቕ ዕብየት የመዝግብ ከም ዘሎን ገሊጹ። ብደረጃ ንኡስ ዞባ ዕድሚኦም ንትምህርቲ ዝኣኸለ ግን ከኣ ኣብ መኣዲ ትምህርቲ ዘይቀረቡ ኣስታት 5000 ቆልዑ ከም ዘለዉ ብምብራህ ድማ፣ ምስ ናይ ስራሕ መሻርኽቲ ብምትሕብባር ኣብ ዓዲ ኬራይ፣ ዓዲ ቀራንን ዓዲ ሓሳንን ዝተወስደ ተበግሶታት ፍረ ንኽህልዎ ተሳትፎ ወለዲ ክሕይል ጸዊዑ። ርእሰ መምህር ማእከላይ ደረጃ ቤት ትምህርቲ ኣዱሊስ መምህር ሄኖክ ጎይትኦምን ርእሰ መምህር መባእታ ቤት ትምህርቲ ኣልነስር መምህር ሰሚራ እድሪስን ብወገኖም፣ ዘይምምጥጣን ዕድመን ደረጃን ተምሃሮ፣ ትሑት ተሳታፍነት ወለዲ፣ ኣድህቦ ተምሃሮ ኣብ ስራሕ፣ ሕጽረት መምሃሪ መጻሕፍቲ፣ ከምኡውን ትሑት ጻዕርን ተገዳስነትን ተምሃሮ ካብቶም ንብቕዓት ዝጸልዉ ዘለዉ መሰረታውያን ረቋሕቲ ምዃኖም ኣብሪሆም። ኣብ ንኡስ ዞባ ማይምነ ተራ መሻርኽቲ ኣካላት ኣብ ሕቶ መንእሰያት ንምሕያል እትነጥፍ ሽማግለ ኣዕሩኽ መንእሰያት ንምቋም ጉባኤ ተኻይዱ። ተሳተፍቲ ኣብ ስራሕ ብዝጸንሐት ሽማግለ ኣዕሩኽ መንእሰያት ኣብ ዘቕረበት ጸብጻብ ድሕሪ ዘካየድዎ ዘተ ኣርባዕተ ደቂ ኣንስትዮ ብዝርከቦም 11 ኣባላት ዝቖመት ሓዳስ ሽማግለ መሪጾም። ኣብ መወዳእታ ሓላፊ ሃማመተ ኣብቲ ንኡስ ዞባ መንእሰይ የማነ መድሃኔ ኣብ ዝሃቦ ቃል፣ ወለዲ ዝምባሌታት ደቆም ብምልላይ ከተባብዕዎም ብምዝኻር፣ ተመሪጻ ዘላ ሽማግለ ኣዕሩኽ መንእሰያት ጠለባት መንእሰያት ንምምላእ ኣበርቲዓ ክትሰርሕ ኣዘኻኺሩ። ተሳተፍቲ ብወገኖም ብውድብ መልክዕ ንመንእሰያት ደቆም ክሕግዙ ዘለዎም ድልውነት ብምርጋጽ፣ ሃማመተ ንተሳትፎኦም ዝሕግዝ ባይታ ከጣጥሕ ተላብዮም። ብኻልእ ወገን፣ ኣብ ሓውሲ ከተማ ማይምነ ወፍራታት ምዕቃብ ማይን ሓመድን ጽገና ጎደናታትን ተኻይዱ። እቲ በቲ ብ11 ጥቅምቲ ብልዑል ተሳትፎ ህዝቢ ዝተኻየደ ማእቶት፣ ንተሽከርከርቲ ኮነ ንኣጋር ከጸግም ዝጸንሐን በግራብ ዝተሸፈነን ጎደናታት ከም ተጸገነ ወኪል ኤሪና ሓቢሩ። ክቡራትን ክቡራንን፣ ስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ደብዳብ እስራኤል ኣብ ወሽመጥ ቃዛ ንመበል 15 መዓልቱ ቀጺሉ ብዝወዓለሉ፣ ሰብኣዊ ረድኤት ናብቲ ወሽመጥ ክኣቱ ከም ጀመረ ተቓሊሑ። ብመሰረት ሓበሬታ ማዕከናት ዜና፣ ሎሚ 21 ጥቅምቲ ረድኤት ዝጸዓና 20 ዓበይቲ መካይን ብመስመር ራፋሕ ናብ ቃዛ ክኣትዋ ከም ጀመራ ተፈሊጡ። ይኹን እምበር፣ እቲ ረድኤት ምስቲ ተኸሲቱ ዘሎ ቅልውላውን ቁጽሪ ነበርቲ ናይቲ ወሽመጥን ክነጻጸር እንከሎ ቁንጣሮ ምዃኑ ናይ ቀረባ ተዓዘብቲ ይሕብሩ። በቲ እስራኤል እተካይዶ ዘላ ደብዳብ ዝበዝሑ ነበርቲ ወሽመጥ ቃዛ ከም ተመዛበሉን ተጸበይቲ ህጹጽ ረድኤት ኮይኖም ከም ዘለውን ዝፍለጥ እዩ። እዚ ከምዚ ኢሉ እንከሎ፣ ሊባኖሳዊ ምንቅስቓስ ሕዝቡላህ ትማሊ 20 ጥቅምቲ ኣብ ልዕሊ ወተሃደራዊ ዒላማታት እስራኤል ደብዳብ ሚሳይላት ከም ዘካየደ ኣፍሊጡ። በቲ ኣብ ልዕሊ ሰለስተ መዓስከራት ዝተፈጸመ ደብዳብ፣ ኣብ ህይወት ሰብ ብዛዕባ ዝወረደ ጉድኣት ዝገልጽ ሓበሬታ እኳ እንተዘየልቦ፣ ንዋታዊ ዕንወት ከም ዝሰዓበ ግና ይግለጽ ኣሎ። እስራኤል ኣብ ልዕሊ ዒላማታቱ እተካይዶ ዘላ ተጻብኦታት ክሳብ ዘየቋረጸቶ፣ ዘካይዶ ደብዳብ ክቕጽሎ ምዃኑ እዩ ምንቅስቓስ ሕዝቡላህ ዝሕብር። እቲ ምንቅስቓስ ኣብ 2000 ከምኡውን 2006 ምስ እስራኤል ውግእ ኣካይዱ ምንባሩ ጸብጻባት የረድኡ። ብኻልእ ወገን፣ ፍልስጤማዊ ምንቅስቓስ ሓማስ ጅሆ ሒዝዎን ንዝጸንሐ ክልተ ኣሜሪካውያን ዜጋታት፣ ማለት ኣደን ጓልን፣ ትማሊ 20 ጥቅምቲ ናጻ ከም ዝለቐቐን ተቓሊሑ። ነቲ ስጉምቲ ዝመጎሰ ፕሬዚደንት ኣሜሪካ ጆ ባይደን፣ ሓማስ ካልኦት ጅሆታት ንምልቃቕ ተበግሶ ክወስድ ጸዊዑ ኣሎ። ምንቅስቓስ ሓማስ ብ7 ጥቅምቲ ኣብ ልዕሊ እስራኤል ብዘካየዶ ሃንደበታዊ መጥቃዕትታት ልዕሊ 1400 እስራኤላውያን ክቕተሉ እንከለዉ፣ ልዕሊ 200 ጅሆ ከም ዝተታሕዙ ዝዝከር እዩ። እስራኤል ኣብ ወሽመጥ ቃዛ ብእተካይዶ ዘላ ንክልተ ሳምንታት ዝቐጸለ ደብዳብ ልዕሊ 4000 ፍልስጤማውያን ተቐቲሎም ኣለዉ። ህዝባዊት ሪፓብሊክ ቻይናን ሩስያን ኣብ ዘካየድኦ ንግዳዊ ምልውዋጥ ተጠቃምነት ዶላር ከብቅዕ ከም ተቓረበ ኣፍሊጠን። ክልቲኣተን ሃገራት ብባጤራታት ሩብልን ዩዋንን ዘካየድኦ ንግዳዊ ምልውዋጥ ናብ ኣስታት 95 ሚእታዊት ከም ዝበጽሐ እዮም ጸብጻባት ዝጠቕሱ። ሩስያ ምስ ህዝባዊት ሪፓብሊክ ቻይና ጥራይ ዘይኮነ፣ ምስ ካልኦት መሻርኽቲ ሃገራት ኣብ እተካይዶ ንግዳዊ ንጥፈታት እውን ተጠቃምነት ዶላር ኣሜሪካ ንምውጋድ ብዕቱብ ትሰርሕ ከም ዘላ እያ እትገልጽ። ሓያሎ ሃገራት ኤስያን ላቲን ኣሜሪካን ኣብ ዘካይድኦ ንግዳዊ ምልውዋጥ ተጠቃምነት ዶላር ኣሜሪካ ከወግዳ ምዃነን ክገልጻ ጸኒሐን እየን። ኣሜሪካ ንባጤራ ዶላር ከም መሳርሒ ቁጠባውን ፖለቲካውን ዕብለላ ክትጥቀመሉ ከም ዝጸንሐት ክኢላታት ናይቲ ዓውዲ ይወቕሱ። ኣሜሪካ ንቅልውላው ሓውሲ ደሴት ኮርያ ናብ ኲናት ዝመርሕ ንጥፈታት ተካይድ ከም ዘላ ሰሜን ኮርያ ሎሚ 21 ጥቅምቲ ከሲሳ። ሰሜን ኮርያ ነዚ ዝገለጸት ኣሜሪካ ኒውክለሳዊ ኣጽዋር ዝዋደደላ ዓርሞሸሽ ናይ ውግእ ነፋሪት ናብ ደቡብ ኮርያ ድሕሪ ምልኣኻ እዩ። እቲ ወተሃደራዊ ተልእኾ ሃገሩ ስጉምቲ ክትወስድ ዘገድድ ምዃኑ መንግስቲ ሰሜን ኮርያ ኣጠንቂቑ ኣሎ። ኣሜሪካ ቀዲማ ኒውክለሳዊ ኣጽዋር ዝዋደደላ ሳብማሪን ናብ ደቡብ ኮርያ ከም ዝለኣኸት ዝጠቕሱ ጸብጸባት፣ እቲ ምንቅስቓስ ነቲ ዞባ ናብ ሓደገኛ ኣንፈት ከምርሖ ከም ዝኽእል ክእምቱ ጸኒሖም እዮም። ወተሃደራዊ ህላወ ኣሜሪካ ቅልውላው ሓውሲ ደሴት ኮርያ ኣብ ዘተ ከይዓርፍ ቀንዲ ዕንቅፋት ኮይኑ ከም ዘሎ ናይ ቀረባ ተዓዘብቲ ይገልጹ። ትማሊ 20 ጥቅምቲ ኣብ ዒራቕ ኣብ ልዕሊ ዝርከብ ወተሃደራዊ መዓስከር ኣሜሪካ መጥቃዕቲ ሰብ ኣልቦ ነፈርቲ ተፈጺሙ። በቲ ኣብ ኣውራጃ ኩርዲስታን ኣብ ዝርከብ መዓስከር ዝተፈጸመ መጥቃዕቲ ዛጊት ቁጽሮም ዘይተገልጸ ወተሃደራት ኣሜሪካ ከም ዝቖሰሉ ማዕከናት ዜና ኣቃሊሐን። ብ18ን 19 ጥቅምቲ እውን ኣብ ዒራቕ ኣብ ልዕሊ ዝርከብ መዓስከራት ኣሜሪካ ተመሳሳሊ መጥቃዕትታት ከም ዝተፈጸመ ዝዝከር እዩ። ኣብ ዒራቕ ጥራይ ዘይኮነ፣ ኣብ ሶርያ ኣብ ልዕሊ ዝርከብ መዓስከር ሰራዊት ኣሜሪካ እውን ተደጋጋሚ መጥቃዕትታት ክካየድ ከም ዝቐነየ ይግለጽ። እቲ መጥቃዕትታት መቐጸልታ ናይቲ ሰራዊት ኣሜሪካ ካብተን ሃገራት ክወጽእ ክካየድ ዝጸንሐ ተቓውሞታት ምዃኑ እዩ ዝሕበር። ኣሜሪካ ኣብ ሶርያ ልዕሊ 2500፣ ኣብ ዒራቕ ድማ ልዕሊ 900 ወተሃደራት ኣዋፊራ ከም ዘላ ጸብጻባት ይጠቕሱ። ባይቶ ጸጥታ ውድብ ሕቡራት ሃገራት ኣብ ልዕሊ ኒውክለሳዊ መደባት ኢራን ኣጽኒዕዎ ዝጸንሐ እገዳ ከም ዘለዓሎ ብቕድሚ ትማሊ 19 ጥቅምቲ ብወግዒ ኣፍሊጡ። ብመሰረት ሓበሬታ ናይቲ ባይቶ፣ ምስቲ ጉዳይ ብምትሓዝ ኣብ ልዕሊ 23 ኢራውያን ውልቀ ሰባትን 61 ትካላትን ተነቢሩ ዝጸንሐ እገዳ እውን ተላዒሉ ኣሎ። ንኒውክለሳዊ መደባት ኢራን ብዝምልከት ኣብ 2015 ዓመተ ምህረት ብዝተበጽሐ ስምምዕ መሰረት፣ ኣብ ልዕሊ ኒውክለሳዊ መደባት ኢራን ዝጸደቐ እገዳ ኣቐዲሙ ክለዓል ከም ዝነበሮ እዩ ዝጥቀስ። ይኹን እምበር፣ ኣብቲ ስምምዕ ዝፈረማ ሃገራት ምዕራብ፣ ብቐንዱ ከኣ ኣሜሪካ፣ ንተግባራውነቱ ከም ዘደናጉየቶ ይግለጽ። እዚ ከምዚ ኢሉ እንከሎ፣ ባይቶ ጸጥታ ነቲ እገዳ ድሕሪ ምልዓሉ፣ ኣሜሪካ ኣብ ልዕሊ ኒውክለሳዊ ጽላት ኢራን በይናዊ እገዳ ከም ዝወሰነት ይቃላሕ ኣሎ። ኣሜሪካ ኣብ ልዕሊ ኢራን ተደጋጋሚ እገዳ ከተጽድቕ ምጽንሓ ዝጠቕሱ ጸብጻባት፣ እቲ ስጉምቲ ጠንቂ ምትፍናን ክልቲኣተን ሃገራት ኮይኑ ከም ዘሎ የረድኡ። በይናዊ ዘይሕጋዊ እገዳታት ጠንቂ ጸጥታውን ወተሃደራውን ቅልውላው ዝተፈላለያ ሃገራት ኮይኑ ምህላው እዩ ዝፍለጥ። ሩስያ ትማሊ 20 ጥቅምቲ ናብ ክሊ ኣየራ ከም ተጸግዓ ንዝገለጸተን ሰለስተ ነፈርቲ ውግእ ብሪጣንያ ኣኳሊማ ከም ዝመለሰት ሓቢራ። ሚኒስትሪ ምክልኻል ሩስያ ኣብ ዘውጽኦ መግለጺ፣ እቲ ኣብ ክሊ ኣየር ጸሊም ባሕሪ ዝተወስደ ስጉምቲ ብመሰረት ኣህጉራዊ ሕጊ ብውሑስ መገዲ ከም እተኻየደ ገሊጹ ኣሎ። ብሪጣንያ ዛጊት ብዛዕባ እቲ ጉዳይ ዝሃበቶ ምላሽ የልቦን። ሩስያ ናብ ክሊ ኣየራ ከም እተጸግዓ ዝገለጸተን ነፈርቲ ውግእ ሃገራት ምዕራብ ከተኳልም እዚ ናይ ፈለማ ከም ዘይኮነ ጸብጻባት ይሕብሩ። ሃገራት ምዕራብ ብፍላይ ድሕሪ ምውላዕ ኲናት ዩክሬን ኣብ ክሊ ኣየር ጸሊም ባሕሪ ዘካይድኦ በረራታት ከም ዝወሰኸ ጸብጻባት የረድኡ። ክቡራትን ክቡራንን፣ ንሰዓት ዝተዳለወ ዜናዊ መሰናድኦና ንምዛሙ ቀንዲ ነጥብታት ክደግመልኩም። ኣብ ሆስፒታል ደቀምሓረ ዝተፈላለየ ናይ ዓይኒ ጸገም ንዝጸንሖም ልዕሊ 400 ዜጋታት መጥባሕቲ ተኻይዱ። ኣብ ዞባ ማእከል ኣብ ድሕነትን ብቕዓትን መግቢ ሰብን እንስሳን ዘተኮረ ዓውደ ዘተ ተኻይዱ። ኣብ ምምሕዳር ከባቢ ጉልቡብ ንኡስ ዞባ ኣፍዓበት ንልምዓት ሕርሻን ጥሪትን ዘገልግል ዓግም ይስራሕ ኣሎ። ደብዳብ እስራኤል ቀጺሉ ብዝወዓለሉ ሰብኣዊ ረድኤት ናብ ወሽመጥ ቃዛ ክኣቱ ከም ጀመረ ተገሊጹ። ህዝባዊት ሪፓብሊክ ቻይናን ሩስያን ኣብ ዘካየድኦ ንግዳዊ ምልውዋጥ ተጠቃምነት ዶላር ከብቅዕ ከም ተቓረበ ሓቢረን። ኣሜሪካ ንቅልውላው ሓውሲ ደሴት ኮርያ ናብ ኲናት ዝመርሕ ንጥፈታት ተካይድ ከም ዘላ ሰሜን ኮርያ ከሲሳ። ማርከስ ክቡራትን ክቡራንን፣ ንሎሚ ቀዳም 21 ጥቅምቲ ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብወገንና ብሩኽ ምሸት።